ወንጌል ዮሐንስ ዮሐንስ ጽሐፎ ናይ ጎይታና ኢየሱስ ክርስቶስ ቅዱስ ወንጌል ምዕራፍ 1 ቃል በቅድሙ ነበረ እቲ ቃል ድማ አብ አምላክ ነበረ እቲ ቃልውን አምላክ ነበረ ንሱ በቅድሙ አብ አምላክ ነበረ ብኡ ሁሉ ተፈጠረ ካብቲ ተፈጠረ ዘበለ ድማ በዘይካ ብኡ ሓንቲ እኳ ተፈጠረ የልቦን ህይወት አብኡ ነበረት እቲ ህይወት ከአብርሃም ሰብ ነበረት ብርሃን ውን አብ ጸልማት የብር ጸልማት ከአ አይሰዓሮን በአምላክ ስተላእከ ሓደ ዮሐንስ ስሙ ሰብ ነበረ ንሱ ምስክር ኮይኑ ሁሎም ብኡ ምእንቲ ኸይኣምኑ ብዛዕባ ብርሃን ክምስክር መጸ ብዛዕባ ብርሃን ደኣ ኺምስክር መጸ እምበር ንሱስ ብርሃን ኣይነበረን እትን ኩሉ ሰብ ዘይብርህ ብርሃን ሓቂ ናብ ዓለም መጸ ኣብ ዓለም ውን ነበረ ዓለም ከዓ ብኡ ተፈጥረት ዓለም ግና ኣይፈለጠቶን ናብቶም ናቱ መጸ እቶም ናቱ ኸዓ ኣይተቐበልዎን ነቶም ዝተቐበልዎ ዘበሉ ብስሙ ንዘይኣምኑ ኩሎም ግና ውሉድ ኣምላኽ ይኾኑ ስልጣን ሃቦም ንሳቶም ከዓ ካብ ኣምላኽ እምበር ካብ ደም ወይ ካብ ፍትወት ሥጋ ወይ ካብ ድላይ ሰብኣይ ዘይተወልዱ እዮም እቲ ቓል ሰብ ኮነ ጸጋን ሓቅን መሊእዎ ኸዓ ምሳና ነበረ ከምቲ ነቦኡ ሓደ ወዱ ዝኾነ ዝረኽቦ ኽብሪ ዝኣክል ክብሩ ርእና ዮሐንስ ብዛዕባኡ መስከረ እቲ ብድሕረይ ዝመጽእ ቅድመይ ስለ ዝነበረ ይዓብየኒ እዩ ኢለ ብዛዕባኡ ነጊረኩም ዝነበርኩ ንሱ እዩ እናበል ዓው ኢሉ ተዛረበ ንሕና ዅልና ኻብ ምልኣቱ ጸጋ ኣብ ልዕሊ ጸጋ ተቐበልና ምኽንያቱ ሕጊ ብሙሴ ተዋህበ ጸጋን ሓቅን ግና ብኢየሱስ ክርስቶስ ኮነ ንኣምላኽ ዝረኣዮ ሓደ እኳ የልቦን እንተኾነ እቲ ኣብ ሕቕፉቦ ዘሎ እቲ በይኑ ውሉድ ዝኾነ ኣምላኽ ገለጾ ኣይሁድ ንስኻ መን ኢኻ ኢሎም ኪሓትዎ ካብ ኢየሩሳሌም ካህናትን ሌዋውያንን ምስለ ኣኹሉ ዮሐንስ ከምዚ ኢሉ መስከረ ኣነስ ክርስቶስ ኣይኮንኩን ኢሉ ተኣመነ እምበር ኣይክሓደን ንሳቶም ድማ መን ዳኣ ኢኻ ኤልያስ ኢሎም ሓተትዎ ንሱ ኸዓ ኣይኮንኩን በለ እቲ ነቢይ ዲኻ ንሱ ኸዓ ኣይኮንኩን ኢሉ መለሰሎም ሽዑ ንሳቶም መን ዳኣ ኢኻ ነቶም ዝለኣኹና ምላሽ ምእንቲ ክንህቦምሲ ብዛዕባ ርእስኻ እንታይ ትብል በልዎ ዮሐንስ ከዓ ኣነስ ከምቲ ነቢይ ኢሳይያስ ዝበሎ መገዲ እግዚኣብሔር ኣቕንዑ እናበለ ኣብ ምድረ በዳ ዝእውጅ ድምፂ እየ በሎም እቶም ልኡኻት ካብ ፈሪሳውያን ነበሩ ንሳቶም ከዓ እምበኣርሲ ክርስቶስ ወይ ኤልያስ ወይ እቲ ነቢይ ኻብ ዘይትኸውን ደኣ ንምንታይ ተጥምቓኣሎኻ ኢሎም ሓተትዎ ዮሐንስ ድማ ኣነ ብማይ የጥምቓኣለኹ ግና ኸ ንስኻትኩም ዘይትፈልጥዎ ኣብ ማእከልኩም ደው ኢሉኣሎ እቲ ቕድመይ ዝነበረ ድሕረይ ዝመጽእ ኣነ ስራኻ ሳእኑ ንምፍታሕ እኳ ዘይበቅዕ ንሱ እዩ ኢሉ መለሰሎም እዚ ኣብቲ ዮሐንስ የጥምቐሉ ዝነበረ ኣብ ቢታንያ ኣብ ማዕዶ ዮርዳኖስ ኮነ ንጽባሒቱ ዮሐንስ ንኢየሱስ ናብኡ ኺመጽእ ኸሎ ምስ ረኣዮ እንሆ ኃጢኣት ዓለም ዘርሕቕ ገንሸል ኣምላኽ በለ እቲ ብዛዕባኡ ሓደ ሰብኣይ ብድሕረይ ክመጽእ እዩ ንሱ ብቕድመይ ስለ ዝነበረ ይዓብየኒ እዩ ዝበልኩኹም እዚ እዩ ኣነ ኣይፈለጥክዎን ንሱ ንእስራኤል ምእንቲ ኺግለጽ ግና ኣነ ብማይና ጥመቕኩ መጻእኩ ዮሐንስ ድማ ኸምዚ ዝስዕብ እናበለ መስከረ መንፈስ ቅዱስ ካብ ሰማይ ከም ርግቢ ኺወርድ ኰሎ ረአኹ ኣብኡ ውን ዓለበ እቲ ብማይ ኬጥምቕ ዝለኣኸኒ ደኣ እቲ መንፈስ ቅዱስ ወሪዱ ኣብኡ ኺቕመጥ ከሎ እትርእዮ ንሱ እዩ ብመንፈስ ቅዱስ ዘየጥምቕ ኢሉን እምበር ኣነስ ኣይፈለጥክዎን ኣነ ኸዓ ረአኹ ንሱ ወዲ ኣምላኽ ምዃኑ ድማ መስከርኩ ንጽባሒቱ ድማ ዮሐንስ ምስ ክልተ ደቀ መዛሙርቱ ኸም ብሓድሽ ደው ኢሉ ነበረ ንኢየሱስ ኪሓልፍ ከሎ ረኣዮምሞ እንሆ ገንሸል ኣምላኽ በለ እቶም ደቀ መዛሙርቱ ኸዓ እዚ ኽብል ከሎ ሰሚዖም ንኢየሱስ ሰዓብዎ ኢየሱስ ከዓ ግልጽ ኢሉ ኺስዕብዎ ኸለዉ ርእዩ እንታይ ትደልዩለኹም በሎም ንሳቶም ድማ ረቢ ትርጉሙ መምህር ማለት እዩ ኣበይኡ ሰፈርካ በልዎ ንሱ ኸዓ ንዑ ረኣዩ በሎም መጺኦም ድማ ኣበይ ከም ዝሰፈረ ረኣዩ ሽዑ መዓልቲ እውን ምስኡ ዓሉ ዓስራይ ሰዓት ኣቢሉ ኸዓ ነበረ ኻብቶም ንዮሐንስ ሰሚዖም ንኢየሱስ ሰዓብዎ ኽልተስ እቲ ሓደ እንድርያስ ሓዊ ስምዖን ጴጥሮስ ነበረ ንሱ ቕድም ንሓዊ ስምዖን ረኸቦም ሞ ንመሲሕ ረኺብናዮ በሎ ትርጉሙ ኸዓ ክርስቶስ ማለት እዩ ናብ ኢየሱስን ወሰዶ ኢየሱስ ከዓ ናብኡ እናጠመተ ንስኻ ስምዖን ወድዮና ኢኻ ንስኻ ኬፋ ኽትብሃል ኢኻ በሎ ትርጉሙ
Petros Malatiu. Nisabahitu Iesus, Nabgalila Kihidele, Nefilipuska Arhobo Mo, Saabani Ibolo, Filipuska, Baalbetes Haida, Wood Adom Nendrias and Petros and Eu, Filipos and Nathan Arhobo Mo. اتموسی اب حقی نبیاتون بزعبا اوز صحفو ایسوس ودیوسی بعل نازریت رخیب نایو بلو. ناتنا ایلد ما خواب نازریت دو گلسن نای کرکبی کالیو بلو. فیلپوسو نعره بلو ایسوس ناتنا ایل نابوخی مدسخلو مصر آیو. بزعبا او انهو خفعت زی بلو بحقی اسرائیلاوی بله. ناتنا إيل أبيت فلت أني بلو إيسوس كا فيلبوس كيس أو عكا أبتحت أمبلس كاللوخاري إيكا إلو ملسلو ناتنا إيل دما ممهر نسخا ود أملاخي خا نسخا نقص إسرائيلي خا إلو ملسلو إيسوس دما أبتحت بلس ري إيكا سلز بلكو خادو أمينكا كابزز عبنگر كتري إيخا إلو ملسلو أسعبو خا كاب حجي سماي تخفيتو ملائكة أملاخون أبلع الود سب كديبون كيوردون كمترئيو بحق بحق إبلوكم على اللخو بلو